ስነ ጥበብ ነጸብራቕ ሕብረተሰብ እዩ። ካብ ሕብረተሰብ ሓሳብ ወሲድካ ብጥበባዊ መልክዕ ናብ ሕብረተሰብ ይቐርብ፣ ናብ ወለዶታት የሰጋግር። እንታይነት ሓደ ሕብረተሰብ ይግለጽ። ብሕብረተሰብ ዘይቅቡል ባህሪ ንከይንጸባረቕ ድማ ይግስጽን ይምዕድን። ስነ ጥበባውያን ሃገርና ድማ ባህልናን መንነትናን ንምዕቃብ ኣብ ቀጻሊ ስራሕ እዮም ዝርከቡ። ብስርሓቶም ኣቢሎም እውን ዝተፈላለየ መልእኽቲ የሕልፉ እዮም። ኣብ ናይ ሎሚ መደብና እምበኣር ቦቲ ወይ ድማ ቴኖ ብዝብል ሳጓ እንፈልጦ ስነ ጥበባዊ ናትናኤል ሰለሙን ከነላልየኩም ኢና። ተኸታተሉ። ሳሚ፣ ኣነ ኸኣ ቴኖ እበሃል። ቴኖ? ኦ፣ ዝዓርከይ ኸኣ ባጡ እበሃል። ባጡ? ኦ። ቴኖን ባጡን ትበሃሉ። ኦ። ክልተ ተኽትንፋስ ኣዕሩኽ። ኦ። ናትናኤል ገና ተምሃራይ መባእታ ደረጃ ከሎ እዩ ናይ ጥበብ ህይወቱ ኣሃዱ ኢሉ ፈሊሙ። ኣብ ትምህርታዊ ኣጋጣሚታት ዝግበሩ ዝነበሩ ጥበባዊ ዕዮታት መሪሕ ተራ ሒዙ ይነጥፍ ነይሩ። በዚ ዝተበገሰ ድሌትን ተበግሶን ሞያ ጥበብ ድማ ድሒሩ ኣብ 2002 ኣብታ ምስ ሃማመተኤ እትጥርነፍ ጉጅለ ባህሊ ፓፐት ተጸንቢሩ ክዓዪ ኣኽኢልዎ። ብኡ ኣቢሉ ድማ ኣብ ዓበይቲ ተኸታተልቲ ፊልምታት ሓጸርቲ ድርሰታትን ክዋሳእ ርሒብ ዕድል ተፈጥረሉ። ብዘይካዚ እውን ኣብ ሚኒስትሪ ዜና ሞዛይክ ህጻናት እትብል ኣብ ኤሪ ቲቪ እትፍኖ ዝነበረት መደብ እውን ከም ጋዜጠኛ ኮይኑ ይነጥፍ ነይሩ። ከም ኩሉ ዜጋ ሃገራዊ ግቡኡ ክፍጽም ስለ ዝነበሮ ድማ ናብ ሳዋ ወሪዱ። ዛዚሙ ምስ ተመልሰ ድማ ናብቲ ዘፍቀሮ ሞያ ጥበብ ተመሊሱ ኣብ ዝተፈላለዩ ጥበባዊ ዕዮታት ክሳተፍ ጀሚሩ። እታ ናይ መጀመርታ ፊልም ካብ ከመይ ትዝክራ? እንታይ ገጸ ባህሪ ሒዝካ ተዋሲእካ? ናይ መጀመርታ ፊልም ኣብታ ግዳይ ኲናትን ፍትሕን ትብል ፊልም እንዳ ናይ ቢንያም ዮሴፍ እያ። ኣማን ዝበሃል ገጸ ባህሪ ነይሩ፣ እቲ ሜን ኣክተር ማለት እዩ። ኣብ ክሊ ዕድመ 16 ገለ ዝነበረ ማለት እዩ። ደሓር ግን ሽዑ እታ ፊልም ደንጉያ ኣብ ክስታይ ማለት እዩ፣ ኣብ መስርሕ ስኒ ግዜ ወሲዳ፣ ኣነ ኻብ ግቡ ዘሎ እዋን ነይሩ፣ ኣነ ኻብ ጎቢዘ መሊሰ። ሽዑ ካልእ ጠባይ ሂቦምኒ ኣብኡ ሰሪሐ። ንተዋሳእቲ ምናልባት ብናይ ድራማ ገጸ ባህሪኦም ምጽዋዕ ልሙድ ተርእዮ እዩ። ናትናኤል እውን ንስሙ ኣህሲሰን ዘለዋ ቦቲ ከምኡ እውን ቴኖ ዝያዳ ዝፍለጠለን መጸውዒ ሳጓ ወይ ቅጽል ስሙ እየን። ብኸመይ ተዋሂበንኦ ናትናኤል የዕልልና ኣሎ። ቦቲ ቀዲማ ዝወጸት ሳጓ እያ። ቦቲ ናይ ገዛውቲ ሳጓ ማለት እዩ። ገዛውትና ገዛና ዘውጽለይ ሳጓ እዩ። ኣይርድኦን ንምንታይ ወጺኣ ኣይትርድኣንን እያ። ግን ነዊሕ ምሳይ ገይራ ዳርጋ ክንዲ ዕድመይ ማለት እዩ። ቴኖ ከኣኒ ኣብ ካራክተር ዝመጸ ሳጓ እዩ። ኣብታ ካሰላይ ትብል ስራሕ ምስ ማይናስ ዝሰራሕናያ ኣብ 2014 በዓል ናጽነት ኣብኡ ዝሰራሕናያ ናይ ድራማ ናይ ክስታይ ኣብኡ እያ ወጺኣ እታ ቴኖ። ኣነ ሕጂ እዚ ሓሲበ ተይለኪ ክትኣምንኒ ትኽእልን ኢኺ። መጀመርታ ባጡ እዩ ነይሩ ኣብታ ድርሰት። ቴኖ ቦቲ ኸኣ መጺኡ ምሳና ዕልል ነይሩ። ሕጅስ ካብ በይኑ ባጡ ከማን ሽም ኣይነበሮን። ሓደ መንእሰይ እያ ነይራ ኣብታ ስክሪፕት፣ ሓደ መንእሰይ መጺኡ ጓል ሓትት እያ ነይራ። ሕጂ ባጡ ዮሃንስ ማለት እዩ፣ ይኣቱ ኣብቲ መድረኽ፣ ቦቲ ኸኣ ጽበየና ኣብኡ። ኣንታ ነዚ ዓርኪ ዶ ክንገብረሉ ንብል ኣብ ልምምድ። እስከ ሓራይ ንዓት፣ ቦቲ እቶ ኢልና ንቦቲ ንእትዎ። እስኻ መን ሽምካ? እስኻ ከ መን ሽምካ ምስ በልናስ፣ ኣነ ኩስቶ ኩስቶ፣ እስከ ንስኻ፣ ኣነ ባጡ በለኒ፣ እስኻ ኸኣ ቴኖ በለኒ፣ እስከ ትኹን ዶ እስከ ንኺድ ኢልና፣ በቃ ሃንደበት እያ። ሃንደበት ከምዚ ተዳሊና ሓሲብና ዘውጻናዮ ኣይኮነን። ሕጂ ቴኖ ዓብያ ኣላ። ንኣብነት፣ ደገዛውተይ ምሳይ እቶም ሻሎ መሳርሕተይ ገለ ቁሩብ ቦቲ ገለ ብሉ ንኾኑ። ዝበዝሐ ዳርጋ ኣብ ስክሪን ዝፈልጠኒ ዘበለ ግን ቴኖ እዩ ድብለኒ። ከም ሽመይ ወሲደያ እየ ኸኣ። ኣታ፣ ኣታ መን ኢኻ ለይቲ ምድሪ ትኹሕኩሕ? ኣነ ቴኖ፣ ቴኖ ወዲ ሽቐይ። እንታይ ደኣ ለይቲ ምድሪ ትኹሕኩሐና? ዋእ፣ ኣታ ወዲ ሽቕ፣ ጸሓይ በጣዕጣዕ ኢሉ ከሎስ ብለይቲ ትብል ኣለኻ? ኣታ ኩሉ እቲ ግዜ ተጋማጢሉና ኣሎ። ስማዕ እንዶ፣ ቀደም ለይቲ ኣብ ጎደና ሰብ ትርኢ ኔርካ? ጽምዋ። ሕጂ ኸ ቀትሪ ሰብ ትርኢ ኣለኻ ኣብ ጎደና? ጽምዋ። ተወዲኣ። ሕጂ ኣየናይ እዩ ለይቲ? ኣየናይ እዩ ለይቲ? ክልቲኡ ለይቲ ኮይኑ። እቶ እስከ። ብኣታ ይዘርጥ እንዶ። ተዋሳእቲ ንዝወሃቦም ገጸ ባህሪ ብግቡእ ተላቢሶምን መሲሎምን ክዓዩ ሞይኦም ዝጠልቦ ከኣልነት እዩ። ናትናኤል ድማ ኣብ ዝኾነ ይኹን ኣጋጣሚ ንዝተዋህቦ ጠባይ ተላቢሱ ዝጎደለ መሊኡ ኣተዓራርዩን ብዝጥዕሞ መገዲ ይዋሳእ። ኣብ ዝተፈላለያ ድርሰታት እውን ልዕሊ ክልተ ገጸ ባህሪ ተላቢሱ ከም ዝተዋስአ ስርሑ ዝምስክሮ እዩ። ከም ኮሜድያን ኮይኑ ዝዓየየለን ብርክት ዝበላ ፍርያት ኣለዋ። ክኢላ እዩ። ኣለዎ ኸዓ፣ ቋንቋ ኸዓ ኣለዎ። ሕጂ ቋንቋ እዩ እቲ መሰረት። ኣነ ናብ ቋንቋ ይቕይሮ፣ ናብ ሊትሬቸር ይቕይሮ። እቲ ድርሰትሲ ናይ ጠባይ ይቕይሮ፣ ናይ ጠባይ፣ ልክዕ ናይ ጠባይ። ናይ ጠባይ እንድሕር ክቕይረልካ ክኢሉ መጽናዕቲ ኣይኮነን ማለት እዩ። ምሽምዳድ ኣይኮነን ማለት እዩ። ምርሳዕ እውን እንተሎ፣ እቲ ምርሳዕ እውን ኣይትሪኦን ኢኻ። ምግጋይ እንተሎ፣ ወላ እቲ ምግጋይ እውን ኣይትሪኦን ኢኻ። ስለዚ ንመን ሽሙሲ ተጋጊኻ ክትብሎ ብዙሕ ኣይትኽእልን ኢኻ ቦቲ። ሓደ ጽቡቕ ነገር ናይ ቦቲ፣ ሓንቲ ካራክተር ምስ ነገርካዮ ወይ ሓደ ጠባይ ከምዝን ከምዝን እዩ ምስ በልካዮ፣ ብዙሕ ኣብ ገዝኡ እውን ልምምድን መጽናዕትን ዝወስደሉ ኮይኑስ ኣይስምዓንን እዩ። ምኽንያቱ ኣብ ውሽጡ እዩ ዘሎ እቲ ጥበብ ንዕኡ። ኣብ ውሽጡ ስለ ዘሎ ንኸንጸባርቖሲ ኣይሽገርን እዩ። እዚ ካራክተር ከምዚ እዩ እንድሕር ኢልካዮሲ ካብቲ ንሕና ንህቦ ንላዕሊ ዕጽፊ ገይሩ ሰሪሑ ዝመጽእ እዩ። ስለዚሲ ብኸምኡ እዩ ኸኣ ኣብ ኩሉ ዘድምዕ ዘሎ ማለት እዩ። ኮፍ በል፣ ኮፍ በል። ኮፍ በል፣ ኮፍ በል። ኮፍ በል፣ ኮፍ በል። መን ኢኻ ሽምካ? መን ኢኻ ሽምካ? እንካ፣ እንካ፣ ኣብዚኣ፣ ኣብዚኣ። በል። ሽምካ፣ ሽምካ። ምሳይ ዲኻ? በጀካ ካልእ ሰብ ኣሎ ድዩ ኣብዚ? ሽምካ፣ ሽምካ ይብለካ ኣለኹ። በርሀ። በርሀ መን? በርሀ መን? ንበርሀ ዝወለደ? ተኸስተ። ክንደይ ጋንታ ኢኻ? ጋንታ፣ ጋንታ። ታግናይ። ኣብ ዝተፈላለየ ኣጋጣሚታት ብዝደለቦ ተመክሮን ብዘርኣዮ ብቕዓትን ድማ ብምትብባዕ መሳርሕቱ ምስ ኮሜድያን ዮናስ ምሕረተኣብ ማይናስ ሚካል እትብል ኮሜድያዊት ሜሎድራማ ከም ተዋሳኣይን ኮሜድያንን ክዓዪ ጀሚሩ። ድሒሩ እውን ስርቂ ካብ ሰላዮ ዝብላ ስርሓት ተሳቲፉ። ናይ ምውሳእ ክእለቱ እውን ከንጸባርቕ ክኢሉ። ሕጂ ኣብ ኮሜዲ ኣነ ክብገስ ከለኹ ንኮሜድያን ኢለ ኣይኮንኩን ተበጊሰ ማለት እዩ። መጀመርታ ተዋሳኣይ ኢለ ስታይ ገይረ፣ ኮሜዲ ከኣ ደይከኣል ነገር እዩ ዝመስለኒ ንዓይ ነይሩ እቲ መጀመርታ ገለ። ኣብ ተዋስኦ እየ ስታይ ክገብር ነይረ። ሕጂ ቅድሚ ናብቲ ተዋስኦ ናብቲ ዓውዲ ፊልም ምእታውና ግን፣ ተኽለ ገብረስላሴ ዓስቢ ዝበሃል ሰኣላይን ኤዲተር ነይሩ። ንዓይ ዓቢ ሓወይ እዩ፣ ብጣዕሚ ዘድንቖ በዚ ኣጋጣሚ፣ ብጣዕሚ እየ ከኣ ዘኽብሮ። ናይዚ ኩሉ ዕድል ከፋቲ ከኣ ንሱ እዩ፣ ተኽለ እዩ። ምስኡ ንሰርሕ ነርና ንሕና። ተመክሮ ክንቀስም ምስኡ ንኸይድ፣ ቡም ንሕዝ፣ ላይት ንሕዝ፣ ሃኒባል ዝበሃል ዓርከይ ኣለና፣ ሃኒባል ወለጾም። ሕጂ ምስኡ ኳንና ናብኡ ንሰርሕ ምስ ተኽለ፣ እሱ ከተባብዓና፣ ከም ዝግበሩ፣ ከም ዝግበሩ የርእየና፣ ኣንግላት ገለ መለ ገለ። ደሓር ሽዑ ናብ ኮሜድያን መጻእክ ኣለኹ ማለት እዩ። ማይናስ ከኣ ምስ ተኽለ እዩ ዝሰርሕ ነይሩ ስራሓት። እቲ ሽዑ እዋን ሽዑ እዚ በዓል ፒተ ፒተ ገለ ዝሰርሓሉ ዝነበረ እዋን እዩ። ደሓር ተኽለ ገብረስላሴ፣ ተኽለ ዓስቢ ካብቶም ኣያታትና እዩ ንዓና፣ ካብቶም ኣብ ስራሕ ኣዝዮም ዓቢ መንገድታት ዝጸረጉልና ሓደ እዩ ተኽለ። ሽዑ እንታይ ይብለኒ፣ ስርቂ ትብል ኮሜዲ ነይራ። ከምዝን ከምዝን ጠባያት ደሊና እሞ ንቦትስ ዘይትፍትኖ ብለኒ ማለት እዩ። ተኽለስ ጽቡቅ ገይሩ እዩ ኣጽኒዕዎ ነይሩ፣ ብዙሕ ግዜ ምስኡ ስለ ዝሰርሕ ዝነበረ። ድሓር ከምታ ተኽለ ዝበለና ኣብታ ስርቂ ርኢናዮ፣ ጽቡቅ፣ ኣድማዒ ማለትሲ፣ እታ ስርቅስ ሓይሊ ናይታ ኮሜዲ ኣብ ስርቂ ናቶም እዩ፣ ናይቶም ሰረቕቲ እዩ። ድሓር ኣይጸናሕናን፣ ካልሰላዮ መጽያ፣ ካልሰላዮ ከኣ ንሱን ባጡን መጽዮም። ድሓር ሕጂ በቃ እቶም ዝነፍዑ ኮሜድያን ኣለዉ ማለት እዩ። ዋ፣ ቺንከ ዶ ሂብኩምኒ? መትረ መልሰልኩም። ግድን። ማርያም ትሃብኩም። ንዓባ። ዋ፣ ኣታ ታንጎ፣ ቺንከ ዶ ሂብኩምኒ? መትረ መልሰልኩም። ላዝም። ማርያም ትሃብኩም። ኣታ፣ ክንደይ ክወደካ እዩ። ንዓና ጠጠው ኢልና እናጸበናካስ ንስኻ ካልእ ጉዳይካ ዳምዳም ትብል? ማንስ ዘይኮንኩም ትደልዩ? እሞ ለሚነ ማንስ ክበኩም እኮ እየ ደልየ። እው፣ ከምዚ ቀቢሕ ለማናይ ርእየ ኣይፈልጥን እየ። እንዲ ንስኻ ቀጢላ ድዩ ደምካ? እስኻ ኣብዚ ለማሚንካ ስጋዕ ትመጽእ፣ ንሕናስ ኣብ ጠጠው እናጸበየካ፣ ንዓ በጃኻ ደመይ ተፍልዓለይ። ኣቱም ኣሕዋተይ፣ ሕጂ ብኣኹም እየ ስራሕ ጀሚረ። ሕጂ ኸኣ ልምን ልምን ኣቢለ ክበኩም፣ እንታይ እሞ ብርክኹም እንዶ ዕጸፉ። ዋታ ክጉምጥሎ ዶ? ሶጤ ደይተሞት፣ ባዕ። ዋታ ስለ ደይሓዝኩ እኮ እየ፣ ስለ ደይብለይ እኮ እየ፣ ተኾንኩም ኢኹም። ዋታ ኣነ ብዝጋምባ ክኣትወካ እየ ምለሶ፣ ኣታ ወርዮ። ኣታ ክንደይ ድዩ ደለካ? ትዘለካ እንዳሃባ። ዋ፣ ደለኒ ደኣ እንታይ ኣምሲለ ክበኩም? ጥቑሉላት ደለዋኒ ግን ኣብዛ ጁባይ 1200 እየን። እዎ! ይቕሬታ፣ ቅሬታ፣ ቅሬታ። 2700 ክብል እየ። እዎ! ሶሪ ኣምላኽ፣ ኣነ ክሶጥሕ እየ ትርኢ ኣለኻ፣ ባዕሊ ሶሪ ኣምላኽ። ሶርቴኖ፣ ሶርቴኖ፣ ኣነ እንታይ ኢለኩም? ኣታ ለማናይ፣ ኣነ ብዘይብለይ ተለቂሐ ተመርቂሐ ጀምዓ ገዲፈ ልበይ ተመሊሐ ልበይ ተሸንዳ ደምጻ ኸዋ ባጡ ከምቢለ ናይ ጌሶ ገዲፈ ሓሙሽተ ቅርሺ ገዲፈ ንስኻ ማስክራቤል ተምጽኦ። ዋ! እንታይ ደሎ ስቤዛ ደኣሉ እዚ ትግርኛ እባ ተዛረብ። ኣታ ከለኒ ናይ ስቤዛ ገለ መለ ትግርኛ ገለ መለ ትበል ሰኪትካ ከለም ፋርቅ ኣይትበል ስራ ማርቅ ይገበርካ ከውስንካ ርጫዮ። ናትናኤል ክሳብ ሎሚ ኣጥርይዎ ዘሎ ብቕዓት ንምዕቃብ ከምኡውን ዝያዳ ፍልጠት ንምድላብ ቀጻሊ ሞይኡ ኣብ ምዕባይ ይርከብ። ሞያይ ንምዕባይስ ብዙሓት መጻሕፍቲ የንብብ እየ፣ ብዙሓት ዓበይቲ ሰባት የዕልል እየ፣ ይረክብ እየ። ገለ ኤፍሬም ካሕሳይ፣ ወዲ ኳዳ፣ ወዲ ፈራዳይ፣ ምስጉን ዘርኣይ፣ ገለ በዓል ማይናስ፣ ዓበይቲ ዓበይቲ ዝበሃሉ ኣርቲስት ናይ ዓድናሲ፣ ኣወል ስዒድ፣ ተኽለ ዓስቢ፣ ገለ መለ፣ እዚኦም ድጋፍ ኮይኖምኒ እዮም ንዓይ ብጣዕሚ። ብጣዕሚ እዮም ድጋፍ ኮይኖምኒ፣ ምሂሮምኒ እዮም ከኣ ስጋዕ ዝኣኽሎም። ብዓብዩ ከኣኒ ኣባል ጉጅለ ባህሊ ዋልታ ሚኒስትሪ ምክልኻል ስለ ዝኾንኩ፣ በቲ ናይ ኣሃዱና ዝወሃብ ስልጠናታት ከኣ ስልጠናታት ወስደ። ካብኦም ከኣኒ እናተመላላእኻ፣ እናመላእኻ ትኸይድ። ኩሉ ግዜስ መሊኤ ዝበሃል ነገር የለን። ኩሉ ግዜ እናመላእኻ፣ እናመላእኻ ኢኻ ትኸይድ። ናትናኤልሲ ከም ስነ ጥበባዊ ማለት እዩ፣ ንዓይ ሓደ ዘይድገም ስነ ጥበባዊ እዩ ማለት እዩ። ምኽንያቱ ኣብ ኮሜዲ ከርእየካ ዝጸንሐ ብቕዓት ልክዕ ኣብ ካልእ፣ ኣብ ትራጀዲ ከኣ ክትርእዮ ከለኻ ክልቲኡ ሲ ክትፈልዮ ዘይትኽእል ዓይነት ብቕዓት እዩ ዘርእየካ። ስለዚ ንዓይሲ ሓደ ካብቶም ውዱኣት ስነ ጥበባውያን እሞ ከኣ ውሑዳት ኣብ ኮሜድን ኣብ ትራጀድን ክሰርሑ ካብቶም ዝኽእሉ ሲ ሓደ እዩ ንዓይ ማለት እዩ። ምውሳእ ዘይባህሪኻ ተላቢስካ ተደልዩ ዘሎ መልእኽቲ ከተሕልፍ ምኽኣል እዩ። ብቐንዱ ድማ ከምቲ ዝተገልጸ ናይ ምምሳል ክእለትካ ተንጸባርቐሉ። ናትናኤል ኣብ ዝበዝሐ እዋናት ተዋዛዪ ገጸ ባህሪ ተላቢሱ ክዋሳእ ኢና ንዕዘቦ። ኣብ ገለ ስርሓቱ ድማ ዕቱብ፣ ሓላፍነታዊ፣ ጨካን ገጸ ባህሪ ለቢሱ ዝዓየለን እውን ኣለዋ። ንተዋሳኣይ ወይ ተዋሳኢት ኣብ ዝተደልየ ገጸ ባህሪ ኣእቲኻ ብድርሰት መሰረት ንኽዕየ ተራ ዳይሬክተራት ልዑል ቦታ ይሕዝ። ዓይነት ዳይሬክተር እዩ ዝውስነካ ኣብቲ ተዋስኦ። ሕጂ ካስቲንግ ካስት ተገብሩ ክሓርዩኻ ከለዉ ንዓኻ ከም ተዋሳኣይ፣ ገሊኦም ሕጂ እንታይ ይደልዩ መስለኪ? ኣብ ቲያትር ኮይንካ ስለ ዝሰራሕካ ኣብኣ ጽቡቕ ክስታይ ስለ ዝረኸብካ፣ ኣብ ካልእ ስርሖም ከኣ ከምኡ ኮይንካ ክትሰርሓሎም ይደልዩኻ። ወይ ከምኡ ይፍትኑኻ ምሽ? ትሰርሖ እኳ ኢኻ፣ ምስራሕ ግን ኣይመጽእን እዩ። ውህደት ስለ ዘየለ ማለት እዩ። ኣብቲ ውህደት ኣሎ። ኣብቲ ቴኖ ባጡ፣ ኣብ ወዲ ሹቕ ገለ ኣብኡ ክስታይ ኣሎ። ነዊሕ ተለማሚድና ኢና፣ ነዊሕ ሰሪሕና ኣለና ገለ። ካልእ ስሩዓት ካራክተራት እዮም። ከምዚ ናይ ወርሒ ተለማሚድካ ገለ ትኣትዎም ኣይኮነን። ነዊሕ ሰሪሕናሎም ኢና ገለ ኣይጽግመካን እዩ ዋላ ንኽስታ ንኽትገብሮ፣ ንኽትቀባበል ዋላ ንገለ ገለ። ሕጂ ካልእ ከምኡ ተደልዮምኻ ሕጂ ትሰርሕ እኳ ኢኻ ዋላ ምስ ካልእ ሰብ ትሰርሕ ገለ ግን ኣይመጽእን እዩ ከምቲ ሓደ ናይ ቴኖን ናይ ባጡን መቐረት ወይ ጣዕምስ ኣብ ካልእ ኣይመጽእን እዩ። ሕጂ ኣለዉ ከኣ ዳይሬክተራት ከኣ ሪስክ ወሲዶም ከኣ ምሻ ኣሎ፣ ኖ፣ ኖ፣ እዚ ከምዚ ክቕየር ኣለዎ ኢሎም ከኣ ክስርሑኻ ዝኽእሉ። ናይ ገብሩ ክብረኣብ መርሃዊ ትብል ፊልም ሰሪሕና ነይርና። ኣብኡ ከኣ ትግርኛ ዝበሃል ኣይዛረብን እየ ኣነ። ዓረብን ኢንግሊሽን እየ ዝዛረብ። ናይ ሲና ዝነበሩ ናይ ቅርሰና ገለ ከምኡታት እያ ተዘንቱ ናይ ስግረ ዶብ ገለ መለ ገለ። ሕጂ ኣብኡ ከኣ ዓረብን ኢንግሊሽን እዩ። ጨካን ካራክተር እዩ፣ ቀታሊ ሰብ እዩ፣ ሓራዲ ሰብ እዩ፣ ገለ መለ ገለ ገለ ሸሪፍ ዝበሃል እቲ ካራክተር። ኣብኡ ከኣ ከምኡ ዓይነት ስራሕ ኣሎ። ምስ ሰለሙን ድራር ከኣ ቅድሚ ሕጂ ዝሰራሕናዮ ከኣ ብርሃን ውሽጢ ትብል ፊልም ኣላ። ኣብኡ ከኣ ካብ ገጠር መጺኡ ናብ ከተማ ገለ ዓይነት ካራክተር። ሕጂ ሓይሊ ናይቶም ዳይሬክተራት ሓጋዚ እዩ ከምዚ። Oh my God! ንኣምላኽ ኣይፈልጥን። ንነብሰይ እየ ዝነግር። Now, I need it from you only 40,000 dollar ኣምርኺ። ሕጂ ካባኹም ዝደልዮ እንተልዩ 40,000 ዶላር። If you don't pay, that's okay. Your kidney is 1 million. ዘይከፊልኩም ጸገም ኣይኮነን። ከብድኹም በትቢትና፣ ኩሊትኩም ወሲድና 1 ሚልዮን ክንሸጦ ኢና። خلاص. يلا شنو؟ يلا. ኩሉ ዓይነት ሞያ ዝጠልቦ ሃልክን ስራሕን ኣለዎ። ብፍላይ ድማ ሞያ ምውሳእ። ንዝያዳ ዝበለጸን ዝጸፈፈን ስራሕ ክዕየ ድማ ቀጻሊ ልምምድን ዝወሃበካ ጽሑፋት ብዕቱብ ምጽናዕን የድሊ። ብዘይካዚ እውን ካብ ዝተለምዱ ገጸ ባህርያት ውጽእ ዝበለ ጠባይ ምስ ዝኸውን ዝያዳ መጽናዕትን ልምምድን ይሓትት። ናትናኤል ክሳብ ሎሚ ተላቢስዎም ዝኸደ ጠባያት ብዝከኣል ክመስሎምን ብልክዕ እውን ከም ሓሳብ ደራስን ዳይሬክተርን ከምጽኦም ቀጻሊ ልምምድ ይገብር። ንዝወሃቦ ጽሑፋት ወይ ስክሪፕት ናይ ድራማ ድማ ብዝግባእ የጽንዕ። ኣካይዳ፣ ኣዘራርባ፣ ልምድታት፣ ኮታስ ዝርዝር መግለጺ ብዛዕባ ዝተዋህቦ ጠባይ ይሓትት። እኹል መረዳእታ ድማ ይሕዝ። ኣብ ገለ ስርሓት ከም ጠባይ ዘይቅበሎ ግን ከኣ ክላበሶ ዘለዎ ገጸ ባህሪ እውን የጋጥሞ እዩ። ከም ካራክተር ዘይፈተኽዎ ግን ግድን ክሰርሖ ዝነበረኒ ግን ሸሪፍ ዝበሃል ካራክተር እዩ። እቲ መርሃዊ ዘሎ ፊልም ማለት እዩ። ከም ጠባይ ክትሪኦ ከለኻ ጽቡቕ ኣይኮነን። እቲ ጠባይ ቀታሊ ሰብ እዩ፣ ሓራዲ ሰብ እዩ፣ ብዙሓት ኤርትራውያን ደበሳጨወ ሰብ እዩ። ገለ ሕጂ ኣይፈትዎን እየ፣ ግን ክኸውን ስለ ዝኾነ ግን ኮይነዮ ማለት እዩ። ስነጥበባውያን ኣብ ዝተፈላለዩ ኣጋጣሚታት ክገልጽዎ እንሰምዖም፣ ሞያ ጥበብ ዓሚዩቕ ባሕሪ ምዃኑ እዮም ዝዛረቡ። ኣብ ሓደ ሞያ እንተኣቲኻ፣ ብኡ ኣቢልካ ካልእ ከተማልእን ክትመልኽን ምኽኣል ስነጥበብ ዘለዎ ብልጫ እዩ። ናትናኤል ካብ ምውሳእ ሓሊፉ ኣብ ካልእ ንጥፈታት እውን ይዓዪ እዩ። ከም ተሓጋጋዚ ዳይሬክተር፣ ቀረብን መረጻን ኣልባሳት፣ ከምኡ እውን ሜክኣፕ ኣርቲስት ገለ ካብቲ ብተወሳኺ ዝነጥፈሉ ሞያ እዩ። ኣብ መጻኢ እውን ብሰፊሕ መደብ ሒዙ ከዕብዮ ይሓስብ። ስምዓኒ፣ እንታይ መስለካ፣ ማለት ኩላና ንዕበ እንዲና፣ ተረዳኻ፣ ልብኻ ክወግዕ ከሎ ግን ሓመድ ንግፍ ንግፍ ኣልካ ትድክሎ። እምበር እንታይ ኣብ ዘዝኸድካዮ ልብኻ እንዳወጋዕካ ደኣ እሞ እዚ ከማን ክውሕደካ። ሄርሜላ ምስ ገዛኻ ከላልየካ ኢላትኒ ኣላ። ታማ? ከተላልየኒ እንተኾይና ከምዚ ዘለናዮ ክንቅጽል ኣይንኽእልን ኢና። እሞ ኣደይ ትኽልኣኒ በል። ዋ፣ ኣነ ደኣ እሞ ስማዕ፣ ባጤንጋይ ንዓይ ጀምዓይ፣ ባጢና ዓርከይ፣ ሓመድ መቋሕምተይ፣ ጸጸር መቆራጥምተይ ገለ እምበር፣ ኣዕሩኽ ደኣ መዓት ኣለውኒ፣ ተረዳእኒ ኣለኻ፣ መዓት፣ መዓት ጀምዓ ንዓይ ደኣ። ካብ ወዲ ሹቕ ከማን ኣይሓልፍን፣ እሱን ጉሩሽን ገንዘቡን ከማን። ኣደይ ትሙት፣ ኣነ እኮ ንዓኻ ገለ ኢለ እምበር መጽእ፣ ውደይ ትኽልኣኒ። ኣነ ደኣ እሞ፣ ውደይ ትሙት። ናትናኤል ምስ መሳርሕቱ ገና ኣብ ምጽፋፍ ዝርከብ፣ ኣብ ዝተፈላለየ ዛዕባ ዘተኮረ ኮሜድያውን ካልእን ስርሓት ኣብ ምፍራይ ይርከቡ። ካብ ገለ ፈለጥቱ ዝረኸብናዮ ርእይቶታት፣ ንናትናኤል ናይ ብሓቂ ገጸ ባህሪ ተዋሂብዎ እዩ ዝዋሳእ ዝብል ኣሎ እሞ፣ መልሲ ናትናኤልን መሳርሕቱን ድማ ነዚ ይመስል። ክትወስዶ ከለኻ ሳምፕል ኣለካ እንድዩ ግድን። ዝኾነ ንስኻ ገጸ ባህሪ ክተልዕል ከለኻስ ካብ ሓደ ሰብ ኢኻ ትወስዶ። ሽዑ ምስቲ ናትካ ትሕውሶ። ሽዑ ካልእ ሰብ እዩ ንሱ ማለት እዩ። ንስኻ ኣይኮንካን፣ እቲ ዝወሰድካሉ ከኣ ኣይኮነን። ካልእ ሰብ ፍጠር። ኣነ ብኸምኡ ዓይነት እየ ነቲ ገጸ ባህሪ ክስታይ ዝገብሮ ማለት እዩ፣ ዝሓዋውሶ። ኣብኡ ሕጂ የለን። ካብ ዝሰራሕክዎ ስጋ ሕጂ ከምዚ ባህረይሲ የለን። ከም ቴኖ ኣይኮንኩን፣ ከም ተዓገስ እውን ኣይኮንኩን። ገለ ከምተን ዝሰራሕክዎ ዓይነት ክስታይሲ ኣይኮንኩን። ሕጂ እቲ ዝሕዞ ዘሎ ባህሪ፣ ክሳብ ሕጂ ንኸዶ ዘለና ወዲ ሹቕ እዩ፣ ኣብ ወዲ ሹቕ ስለ ዘለና ማለት እዩ። ኣብቲ ካልእ እውን ብዙሕ ንሰርሖ ዘለና እውን ኣሎ ካልእ ባህሪ። ሕጂ ግን ዝኾነ ባህሪሲ ከምጽኦ ከም ዝኽእል ስለ ዝፈልጥ፣ ምስኡ ይኸይድን ኣይከይድንሲ ኣይብልን እየ። እዚኣ ኣላ እታ ሓሳብ ከመይ ንግበራ ተባሂልና ናብ ነብሱ ኣርዒሙ ይሰርሖ ማለት እዩ። ዝግለይባ? ክንደይ ኣተዋትና እንዳ ቤት ሙዚቃ? እዋይ፣ ክልተ ቅርሺ። መጺኣትካ? እወ። ዘሊለልካ ኣለኹ። እዋይ፣ ዳኣ ባህሪ ሎምስ ባህታኹም ዶ ኣጥፋእ። ሓወይ ከም እንዳ ገዛ። ኣንታ ስራሕካ ግዳ ዘይትኸይድ? ንስኺ እምበር ትምህርቲ ክትግበሪ፣ ኮሌጅ ከይትኸዲ። እንታይ እሞ ትገብሪ ኢኺ ኮይንኪ? ዝምለሶ የብለይን። ግን ኣብኡ ኾንካ ብማዕዶ ካብ ምጭናቕ ኣብዚ ይሕሸኒ። ንስኻ ግን ኪድ ስራሕካ ግበር። ኣብዚ ንዓና ሪኡ ኸኣ መሊሱ ከይሓርቕ። ደሓን እቲ ስራሕ ሕሳብ ኣለዎ። እንታይ ኢለ ዝሓስብ ዘለኹ? ከመይ ኣቢልናስ ናብ ንቡር ክንመልሶ ንኽእል? ኣብ መዓልታዊ ንጥፈታት ስነጥበባዊ ካብ ዝኽሪ ዘይሃስስ ኣጋጣሚታትን ብድሆታትን የጋጥሞም እዩ። ናትናኤል ድማ ብኸምዚ ዝስዕብ ኣካፊሉና ኣሎ። ኣብ ወዲ ሹቕ እንዳሰራሕናሲ ወዲ ሹቕ ተሃሪሙ ሆስፒታል ምስ ኣተወ ማለት እዩ። ኣብኡስ ሕጂ ካብቲ ክንለማመዶ ዝቐናስ ካልእ ኢሉ ማይናስ ሆቦሎ ገለ ዝብላ ገለ ምሻላ ኣብኣ ምስራሕ ኣብየዮም ሓቂ ተሓሽ ሰሓቕ። ከባቢ ፍርቂ ሰዓት ዝኸውን ስሒቐ ሓሚመ ከማን ማይ ኣምጺኦምለይ ገለ በለ። ኣብ መኪና ኣሎ ግን ሽዓ መዓልቲሲ ዋላ ማይናስ ሓሪቑ ዋላ እቲ ካሜራማን ገለ ባታ ስራሕና እንታይ ኮንካ ንስኻ ጀማራይ ተዋሳኣይ ዲኻ ገለ መለ ገለ ኢሎምኒ ግን ምቁጽጻር ኣብዩኒ። ከምኡ ኣሎ፣ ከምኡ የጋጥመካ ምሽ ኣለካ። ኣነ ከምዚ ኩሉ ግዜ ደስሕቐኒ ማይናስ ግን ሽዑ መዓልቲ ስኒ ምስቲ ሜክኣፕ ገይርዎ ዝነበረ ገለ መለ ገለ ምስ ከምዚ ኢልና ኢና ካብ ልዕሊ ንጥምቶ ዘለና ንጆን እንኮና። ሕጂ ንጥምቶ ምስ ጆን ኮይናስ ገለ ብል ሰሓቕ ጅምር ኣነ። ገለ ብል፣ ዋ፣ ፍርቂ ሰዓትን ገለ መለ ጠጠው ኢልና። ኣብ ኦሮታ ኢና ከኣ ንስእል ዘለና ገለ ተሓባቢሮና ሩም ሂቦምና። ተሓባቢሮምና ገሊኦም፣ ኣታ እዚኦም ጠጠው ኣቢልናዮም ክላስ ሂቦምና ዘፍቂርና ገለ ብለና። ዋ፣ ሓቅኻ እንዲኻ ገለ ንጅምር። ኣክሽን ይብል ሰኣላይ። ንስሓቕ ሽዑ ካብ ንሳ ይርስዓኒ። ቢ፣ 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 ሲ። እታ ኣዲሸ፣ እንታይ ደኣ ርእስኻ? ርእሰይ ተፈጊኤ ድየ ተወጊኤ ኣይፈለጥኩን። ኣብ ሶርያ ከማን ከምዚ የጋጠመን፣ ኣብ ባቕዳድ ከማን ከምዚ የጋጠመን። ኣበይ እዮም ረኺቦምኻ? ኣብ መገዲ። ክንደይ እዮም ከዲኦም? ዲሺ ኪንዲሺ ቤንቲ። ትፈልጦም ዶ ኸሽዋ? ክጎዩኒ ከለዉ ፈልጦም ነይረ። ምስ ሃረሙኒ ግን ጠፊኦምኒ ኩሎም። ምስሎም ፋሕ ፋሕ ኢሉኒ። ፍር እናበሉ ጅር፣ ፍር እናበሉ ጅር። ኔው ነጀው፣ ኔው ነጀው። ልክዕ ከም ሕልበት ወቒዖምኒ። ልክዕ ከምዚ መስማር ብማርቴሎ ሂም፣ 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 ሂም ኣቢሎምኒ። ተኸታታሊት ፊልም ጆርጆ፣ ናትናኤል ናይ ተዓገስ ዝተባህለ ዕቱብ፣ ኣብ ሓቂ ዘይወላወል፣ መስተውዓሊ፣ ህዱእ፣ ምሁር መንእሰይ ገጸ ባህሪ ተላቢሱ ዝዓየየላ ስራሕ እያ። ኣብኡ ዝተሓልፈ ጻዕርን ዝነበረ ምውህሃድን ናትናኤል ገሊጽልና ኣሎ። ሕጂ እቲ ጠባይ ምስቲ ኣነ ቀዲመ ክሰርሖ ዝጸናሕኩ ናይ ኮሜዲ ናይ ወዲ ሹቕ ናይ ቴኖ ገለ መለ ገለ እሱ ኣዝዩ ተፈለየ ስለ ዝኾነ እንታይ ክንገብር ከም ዘለና ምስ ወዲ ፈራዳይ ኣዕሊልና፣ ወዲ ፈራዳይ ዳይረክተራ ኣብ መጽናዕቲ ከምዚ ግዜ ሃብ ኣብ ፕሮቫ ሕጂ ፍሉይ ግዜ ንዓይ ይህበኒ ነይሩ። በይነይ በይኑ ማለት እዩ። ኣብ ኦፊሱ ከዶ ወይ ኣብ ናይ ልምምድ ቦታ ቅድሚ ሰብ ዲና ድሕሪ ሰብ ተሪፍና ገለ ናይ ዓይኒ ምንቅስቃስ ምህረኒ፣ ናይ ኢድ ኣጠቃቅማ ክትድርብዮም ከለኻ ከመይ ዓይነት ኣወዛውዛ ተወዛውዞም ተምእዳው ተጠንቂቕና ሰሪሕናያ ባይ ዘ ወይ። ሕጂ ኣብ ስራሕ ከኣኒ ጻዕቂ ነይርዎ። ስክሪፕት ብዙሕ ነይሩ። ኣብ መንጎ ንፈነወ ከርክበካ ደሊ ክትጎይ ኣለካ። ኣብ ከምኡ ዓይነት ከኣ ቅልጣፈ ኣጸናንዓ ኣርእኒ ወዲ ፈራዳይ። ከመይ ጌርካ ቀልጢፍካ ተጽንዕ። ዲያሎግካስ ከመይ ጌርካ ቀልጢፍካ ተጽንዖ፣ ካራክተርካ ከመይ ጌርካ ተጽንዖ፣ እቲ ባህሪ ናይ ጠባይ ገለ ንዕሩኒ። በዚ ኣጋጣሚ ብጣዕሚ እየ ከመስግኖ ዝደሊ ወዲ ፈራዳይ። ብዙሕ ነገር ኣርእኒ እታ ስራሕ እቲኣ። ሙሉእ መዓልቲ ንውዕል ነርና ሓንሳብ ሓንሳብ ስእሊ። ንግሆ ሰዓት 8 7 ምስ ጀመርና ስጋዕ ፍርቂ ለይቲ ገለ ንስእለሉ ዝነበርና እዋን ነይሩ እዩ። ሕጂ ድኻም ክህሉ ግድን እዩ። ካልእ ሓንቲ ሲን ሽዱሽተ ሸውዓተ ግዜ ኢኻ ትደግማ ኖ። ጀነራል ሹት፣ ክሎዝ ኣፕ፣ ሚድዩም ሻት ገለ እናልካ ትውዕል ኢኻ። ብዙሓት ቴካት ስለ ተልዕል ማለት እዩ። ሕጂ ኣብኡ እውን ከመይ ገይሩ ዘይምስልቻው ክመጽእ ከም ዝኽእል ደርኣየኒ ንሱ እዩ። ካልእ ስራሕ ከምኡ ኣጋጥመካ እዩ። ምስ ብዙሕ ምድጋም ንሓንቲ ስራሕ ተሰልችወካ እታ ስታይ። ግን ከም ዘይተሰልችው ገይሩ እቲ ኣወሳስኣስ ከም ዘይተሰልችወካ ዓይነት ጌርካ ገለ ኣብ ከምኡ ከዓ ብዙሕ ነገር ኣርእየኒ ገለ በለ። ኣትሊስት ብዙሕ ጽዒርናላ ኢና፣ ጽብቕቲ ኮይና ከዓ ወጺኣ ማለት እዩ። ነታ ዝተዋህባ ጠባይ ብኸመይ ክሰርሓ ከም ዘለዎ ይፈልጥ እዩ። ስለዚ ሲ ተዘይወሲኽልና ንሕናስ ኣይንውስኸሉን ኢና ኣብ ስራሕ ማለት እዩ። ሕጂ ሲ ብሉጽ እዩ፣ ንፉዕ እዩ፣ ግዱስ እዩ፣ ትሑት እዩ፣ ናይ ስራሕ ዲስፕሊን ኣለዎ። ኣነስ ብጣዕሚ እየ ዝፈትዎ ክገርመኪ። ካብቶም ምሳና ዘለዉ ሲ ካብቶም ኣዝዩ ዝምስጠኒ፣ ደስሕቐኒ፣ ደስ ዝብለኒ፣ ግዜይ ምስኡ ከሕልፎ ዝደሊ ሓደ እዩ እሱ ንዓይ ማለት። ናትናኤል ኣብዚ ሕጂ እዋን በዓል ሓዳርን ኣቦ ሓደ ውሉድን ኮይኑ ኣሎ። ናይ ቀረባ መጻኢ መደቡ ድማ ናብ ህዝቢ ከቕርባ ኣብ ምድላው ዝርከብ ስርሑ ኣብ ምጽፋፍ ይርከብ። ብወገንና እውን ዓወት ንምነየሉ። ንዓባ ወዲ ሹቕ፣ ስምዓኒ እንዶ፣ ናይ ዕለት እንጌራ ሎሚ ሃበኒ እናልካ፣ ናይ ሽዱሽተ ወርሒ እንጌራ ኢኻ ሎሚ ትእክብ ተኾንካ፣ ከመይ ከመይ እያ ደኣ እሞ እዛ ጸሎት ክትከውን? ንዓባ ወዲ ሹቐይ፣ ንስኻ ናይ ሽዱሽተ ወርሒ ኣስቤዛ ኣብ ገዛኻ ደርዲርካዮ ኣለኻ። ካልኦት ነጃሓት ከኣኒ ኣብ ገዝኦም ናይ ዓመት ኣስቤዛ ደርዲሮሞ ኣለዉ። እዚ እኮ ሕማቕ ፋል እዩ። ዓመት ሙሉስ ኮሮናስ ይቐጽል ማለት ድዩ? ዓመት ሙሉስ እዚ ሕማምስ ሽዱሽተ ወርሒ ሙሉስ ይኸይድ ማለት ዲኻ ትብል ዘለኻ? እዚ ሕማቕ ፋል እዩ ወዲ ሹቕ። እዚኣ ንፈጣሪ ጥራይ ኢና ንገድፋ ዘለና። ኣላሁ መዓና። ተረዲኣ ኣለኻ? እዚኣ ረቢ ሳምሓና ጥራይ ኢኻ ትብላ። ሓጢኣትና እግዚኣብሔር ግደፈልና ኢልካ ትኸዳ ጥራይ ኢኻ እምበር ንስኻ ናይ ሽዱሽተ ወርሒ ፊልጶስ ዝያድ ተደርቢሽካ። ብኽሳደይ። ተደርቢሽካ ፊልጶስ። ብሓቂ ዲኻ ካባኻ ዝወጽእ ዘሎ እዚ ቃል? ካባይ እምበር ካብ መን ደኣ? ኦይ፣ ለቢምካ ይብለካ። ግዜ ለቢምኒ።